سلام كل خرنات عالم كونكم مدبات شجاي انترتينمنت كتال تركبوا كبرى سمعتي كم يكنهم مباركس كم قصلتها نايتبب وانو نقرب لكم استفلا لي مدبات نلو منبار عصبة مالي زرستا حانت حد أرزان تحجلكم متيلخو سناي مكتتال عصبي تمالي منبر بزح يقصاتو قلب زلو صقاتات እንዳተሐጎሰ خنبر قلن منبر نزاناي ألتن جرؤو مملئ خنادي لعلن تحتن يبل قلون زلو صقا قليح كيبله مانا وشتو خيطمته زي رأيو فطرلو صقاتاتو زطفئ زعنن قلبي يبلن اينا يسب ነገር اب عالم مجمريا منبر متجمركا كتحسبو زغباك ነገር انتدهالي سلامنتاي نمنتاي نبر الله خير نوشت خازن حتتات مزيت حتى بدحريته ببرق من ነገር ዘይብሉ ይኸውን ምናልባሽ እንተኾነ الكون ቀጻልነቱ ተخሳብ ክንደቱ ወሕሳይ ከወነኒ መኽሪያ አማኒ ኢሊ ዝነበረ የሳንጓል 16 ዓመት ተማሪት 11 ክፍልያ በተይሲ ከተን ጸጊበን ዘአንድራ አንዲረዲነን ዘአንድራ ይበዝ ሐዲስ ይባል የሳንውን ካብ ዝብዘይ ፍለ ካብ ሐሲባን መምያን ተረዲአን ትገብሮስ محازو تايجرنو إلومني إلا تقوري زبزح معدان مخرن ولدا ورتك مستلقس اللايو قل ويكا لوتي ميعد كاين لبي مويت كاين سنخ وينو بفلاي اتبلب تفكروه ملؤ حلنا لأن ما نمت سرع زنبرت يافيت بسقردو بناب هاجر سودان مسجرة لبا أبتساني بزيبو كنبري رق الله نبرن يسان فقري أبزر لخو وتاب سلام بزي زخونة تقاطع حفيرنا فقرنا نستمع قرر لبوتاي تليفون نابز دولو لقوان زبلوز نبريو يوسان كنيت تركتا هرمت لبا حسابا كوتا خلن تنقابة مرك أوين كالات نايا فيت سلستا ملئة صدرنا نقلياز نبري معالتي بمعالتي إنا تتخاخئة لتابع أنكرو تصبياز نبرت معالتي تأبش بلد مثل لاي مثل لاي كاب هاجرا مثل لاي كاب زبا ايوا صدرا متعبيتا بعض يخا سدت اب امراه حما انصبقنا ميزي فلت اب امراه فتني عد غرفا زرأي يقدفا زي رأي يحرفا كم زبهال زفتنو بخان دابلو بزغبرو ونان كتعسو بنصارو زي فتنو ونقوم من قلبهم سدت كبلو انتاي زفترتنا نريو نسمع نزلنا زي نأمن قلنا بلو خالو تقادم حادي دارقا زي تولد نابلو بخنكن نفسهم قديفهم كي تعرقوا منا خدنو كدم خبدهم كبدانا قدمو قالوا معرخ الأوت كتكون اللهم بزولو منا تعرو زعبه وقالوا مخادا بزسمو لبهم ابن قدعهم تسقلت كبدهم حقيفهم شغلتهم تلزي بزحة انت يكون يسمعنا يخون زفتعري اب كم زهموتهم كلهم بأرياء تتنقاسقسي تليفونهم دهي ذهبت يا انت كلهم افتا بيت زنبرو نبتا دمص تقالح زنبر التليفون علبه اتو قدي نتا قطري بزرأيو سمعيتهم تفرارقه امرؤهم ام مقبال زي مقبال تقاقره يا انتو ازيرو كبابي يتأمته كلنا انتي افتيتن يتأمته انا درع فرحي بستحوصه بستفرارقك انا هلو بقصبت كابتا رفع الى الله زنبره خرسي بدد بلاء واي انا قوالي كابتا الفرح وخي وطهو اكالاتو انفت فتاء قديما تليفون دحيرو النفسو امريت زرق حلو غدقان تتصيرهم ناب هوسبيتال توسدو اذا سنبدهم متحاز طراي كم زي كون استغنزب حاو بقى بحرني اتو غدا تليفون ملعلم استركبا نبره ጉዳይ ከበደት ህይወት ናይ ምህላዋ ተخلو አመልከታታ አተወ ምክንያቱ እቶም ሸፋቱ ዝሓት ወዝነበሩ መጠን ገንዘብ አዚ ብዙ ሓብረ ስምንባሩ ብዶላሩን ስለዝበሉ ወሚ
هذا معلتي دحر استحبرهم حبريتا داغماي تليفونهم قالحت نسميم نيروم هلو انتي زغبركم ነገር አለ መፈራራህ استحوسو تريد ድምጽ ነይሩ ሳሐጅኮ ዝረኸብናይ ነገር የልቦን ግን ኩሎም ቤተ ዘመድ ንድውለሎም ኣለና ስምዑኒ ኣብ ውሽጢ ዘን ክልተ መዓልታት እንተዘይወዲእኩምልና ንዓይ ዝጠዕመኒ ክገብር ልዕሊኡ ክረኽበሉ ዝኽእል መንገዲ ስለ ዘለኒ ህይወት ጋልኩም ንምድሓን ክልተ መዓልቲ ጥራይ ቴሌፎን ተዓጽወት እንታይ ዝብሉ ቆንጠጠፈ ዘመን ይወደይ መጺና ቴሌፎን ዋብ ጅቡኡና ቀመጠ ቤተ ዘመድ ኣብ ሰለስተ ተመቕሉ ኣንስትና ኣደዮ ሳንክ ካታተልእን ከለዋ ገለ ሰብኡት ናብ ካንሰላ ኣተው ኩሎም ብዝረኣይዋ የኢንቶም ምእማን ሰኣኑ ነቲ ኩሉ ጭንቀት ብብኽያት እህተኣን ካብ ዓቕማ ንላዕሊ ስለ ዝኾነ ኣእምሮኣ ብሒታ ክዳና ውፅኣ ጥራሕ ነፍሳ ኣብ መሬት ከተንገርግር ጀመረት ሃንደበት ድማ ኮፍ በለት ኢዳ ናብ ሓወባ ኣዮሳን ብምምልካት ስማዕ ደውልካ ኸ እትርእየኒ ኣለኻ ዳስ ዘይትተክል ሓውኻን ቃል ሓውኻን ቀትልካ ስተዓኒትካ ኸ ኣጉባዕባዓትሉ ሓወቦ የሳን ሓዘኑ ኣብ ውሽጢ ምግባሩ ሕማቕ ግዲ ኮይኑ ተሰሚዕዎ ንሱውን ኣብ ውህድ ደርግሖ ተዓኒዱ ዝዕዘብ ዝነበረ ኩሉ ኸ ገሰጾ ንዓኣ እውን ሓይሊ ተጠቒሞም ካብ ዝነበረቶ ኣልዒሎም ኣብ ውሽጢ ገዛ ኣእጋራን ይእደዋን ቀየደዋ መሻሙሽ ሓብትኹም ዝወሰደ ደዳእኹም እኺ ትገብሩ ኣብቲ ዝተኣሰረትሉ ቦታ ኮይና ትብሎ ዝነበረት እዩ ውላድ ሕሱም እዩ ወላዲ ብውልዱ ክግህን ክሓዝን ንቡር ነገር እዩ ከምዚ ናይ እዚኣ ግን ፈፂሙ ይተረእየን ዝያዳ ርዝነቱ ኸኣ ኣደዮሳን እውን ንስድራ ቤታ ሓንቲ ከም ሓሙስ ንሳያ ነይራ ንዮሳን ምስ ወለደት ብዘጋጠማ ናይ ማህፀን ፀገም ክትወልድ ከም ዘይትኽእልን ምስተሓበራ ንዮሳን ክንዲ ሽሐይ እንዳብለት ከም ምንየታ ተመሪዓ ሻሕሻሕ ክትብለላ ኣደይ ዓባይ ኣባሓጎይ ኣቦይ ዝብሉ ብራውድ ደቂ ጓላ ክትርኢ ነይሩ ባህጋ ቀጻልነት ስድራኣ ኣብ ዮሳን ስለ ዝነበረ ዮሳን እንተብቂዓ ውላዱ ናብቂዑ ማለት እዩ ደቃይቕ ብሰዓት ክትካ ፀሓይ ብርሃና እንዳፈቕአት ኣብ ትኸደሉ ግዜ ጀሚሩ ዝነበረ ኩሎም እቶም ኣብ ደገ ኣለዉ ዝበሃሉ ቤተ ዘመድ ተሓቢርዎም ስለ ዝነበረ ተፅቢቶም ካብ ደገ ክድወሎም ነይሩ ኣንታ መስመር ዳኣቢዎም ይኸውን እንታይ ደኣ ደንግዮም ናይ ንብስ ወከፎም ዘረባያ ዝነበረ ምስ ምዕራብ ፀሓይ ተስፍኦም ዓሪባ ትፅልምት ኮይኑ ተሰማዖም ኣቶ ግደ ካብቲ ኣትየሞ ዝነበሩ ማዓሞቕ ኣይተበራበሩን ካብቶም ዝከታተልዎም ዝነበሩ ባህለዋቶም ክጠራጠሩ ጀመሩ ፀፀኒሖም ነታ ትርክታን እስትንፋሶም ንትሕብር መሳርሒት እጥምትዋ እሞ ለውጢ የለን እዚኣ ዝኾነ ለውጢ የብላን ደሓን ይኸኣ ዘሎ ኢድናት ዶክተር ክሳብ ክንዲ ዝሃለዋትካ ከጥፍእ ይኽእል እዩ ነታ ንርስ ጉዝጉዝ ኢሉ ሓተታ ሓደ ካብቶም ንኣቶ ግዳይ ሒዝዎም ዝመፁ መንእስያት እዎ ክውስኽ ይኽእል እዩ ዶ ብዝተዋህቦ ሓበሬታ ተገሪሙ ናብቶም ተፀጊዖም ዝነበሩ ብፀቱ ኸደ ግዚኡ ከባቢ ሰዓት 6 ፈረቓ ናይ ምሸት ነይሩ ግዜ ጸልሚቱ ተስፈኦም እውን ጸልሚቱ በቃ ኩሎም ውሽጦም ተረበሹ ዘይርጉእ መንፈስ ሒዝዎም ሃንደበት ቴሌፎን ተቃለሐት ኩሎም በብኢዶም ከብዶም ሓቂፎም ናብ ሰማይ በመንቀዕራር ከዓ ልመንኦም ናብ ሰማይ ለኣኹ ሄሎ ሄሎ ብቁርጥርጥ ዝበለ ዘረባ ሄሎ እቲ ዝተሓተተ መጠን ገንዘብ ዘረብኡ ከይወድአ ቴሌፎኑ ጢጢጥ ቂም በለት ዝነበራ መጠን ሓይሊ ባተሪ ከቐፅላ ኣይከኣለን ነዚ ምስ ረኣዩ ነታ ቴሌፎን ናብቲ መንደቕ ሸንጊጉ ደርበያ ፋሕፋሕ በለት ባተሪ ወዲኣ ብጃኹም እባ ልሳኑ ተኸልፈት ተጓዮም ካብታ ፋሕፋሕ ዝበለት ቆፎ ነታ ሴም ካርዲ መሽቶም ናብ ካልእ ቴሌፎን ብምስኳዕ ዳግማይ ትፅቢቶም ጀመረ ሕጂ እውን ዳሃያ ቃልሐት ሄሎ ሄሎ ተሃዋኽ ምስተሓወሶ ርቡስ መንፈስ
ሄሎ ሰሎሞን እየ ኣቦይ ግደ ደሓን ኮይኖም ኣለዉ ሃለዋ ተፈሊጡ ኣሎ እዚ ክነግረኩም ኢለ ኢለው ኢለ ጸኒሐ ኣቦይ ናደይን በቦይ ንጸለቶ እንዲ ዝበሃል ክሳብ እታ ደቂቕ እቲኣ ኣቦይ ግደ ኣበይ ከም ዝነበሩ ዳርጋ ኩሎም ረሲዖም ነበሩ ሕራይ ኣብ እዝና ኣፀዋ ካበይዲ መንዲ ካብቶም ኣብ ጎድኒ ዝነበሩ ንሓቦ የሳን ዝቐረበሉ ሕቶይ ነይሩ ብዛዕባ ኣቶ ግደ ሓሳቡ ገሊጹ ከይወድአ ቴሌፎን ሕጂ እውን ኣቃልሐት እቲ ዘቋረፀ መስመር እዩ ዝነበረ ኣኮይ እቲ መጠን ገንዘብ ዝተሓተ ኩሉ ኣብ ኢዶም ረኪብና ኢና ምስ ተቆልዓ ኸማ ነራኺቦምኒ ኣብ ካርቱም ሰዓታት ከራኽቡኹም እዮም ሕራይ ጽቡቕ ዝወደይ ክብረት ይሃብኩም በላ ኣቦ ኣናዲኣን ሕማቕ ስለ ዘለው እቱ ምስ በለት ከም ትድውል ግበር ኢኻ ሕራይ ዝወደይ ቤት ዳርጋ ኸፊላዊ ሰላም ወረራ ንግዚኡ ተወንዚፉ ዝጸንሐ ጉዳይ ወላዲ ኣብ ሞቶም ክገብሩ ጀመሩ ኣደ የሳን ካብቲ ተመቑሓትሉ ዝነበረት ተፈቲሓ ነብሳት ሓፂባ ክዳን ከዲናን ኮፍ ኣበልዓ በቲ ዝነበረ ኩነታት ቁሩብ ተመሓየሸት ተወጀበራውን እቲ ሰዓት ከባቢ ሰዓት 10 ምሸት ነይሩ ሕጂ እውን ቴሌፎን መቐለሓ ሃበት ካብ ሱዳን ነይሩ ጓልሓው ካብዚ ኩሉ ማዕሙቕ ጸላም ወፂኣ ጥዑም ቃላት ሰሚዑ ናብ ኣዲኣ ክረኽባ ምስ ሙሉእ እምንትኡ ናብ እዝኑ ብምጽጋዕ ሄሎ ድሕሪ ምባል ዘይተጸበዮ ሄሎ ዝብል ትርኑቕ ናይ ወዲ ተባዕታይ ድምፂ ሰምዐ ዝርርቡን ብዓረብ እዩ ዝነበረ ኣቦ የሳን ዲኹም ሓቀይ እዎ ጽቡቕ ኣለኻ የሳን እንዳወሰድና ከለና መኪና ወዲቓ ዓሪፋትና በለ እሞ ኣበይ ዳ ክንረኽበ ኢና ሕጂ ረይሳ ወላሂ በረኻ ጉሒፍና ኢና ማዕ ሰላማ ቴሌፎን ካብተን መሓላልፎ ዝነበረት ድምፂ ደው በለት ዝረኣይዎ ናይ ተስፋ ብርሃን ከም ኣርኣያ በርቂ ንውሑዳት ሰዓታት ኮነ ሓቦኣ ድምፁ ሃጢሙ ድሕሪ ምጽናሕ ሃንደበት ኣባድ ደርግሖ ጓልያ ትቕጭን ጓለይ እንዳበለ ክልቀስ ጀመረ ኣብቲ ቤት ዝነበሩ መቕረቢ ቤተ ዘመድ ጎረባብትን ተኣከቡ ነገራት ድንግርግር በሎም ዝብልዎን ዝሓትዎን ጠፊእዎም ተዓነዱ የማንን ፀጋምን ሒዞም ኮፍ ኣበልዎም ካብ ደገ ተደዊሉ መርድእ ተነግሮም ቤት ሙሉእ ብምሉእ ጸልመተት ኣዶ ሰልያና ናይ ኣእምሮ ፀገም ጌራ ኣቶ ግደውን ኣእምሮኦም ስለዝተተንከፈ ሙሉእ ብምሉእ ኣብ ኣእምሮኦም ዝነበረ ተደምሰሰ ቤቶም ኣይፈልጡ ኣዝማዶም ኣይፈልጡ ምቕባል ይትመጽእ በቃ ዕጫ የሳን ሞት ኮነ ሞት ዘንቲ ዕለት ዝኣመንካዮ መሬት ኣይጥለምካ ከም ዝበሃል የሳንን ስድራ ቤታን ኣብዚ ኩሉ ፀገም ክትኣቱ ዝኽኣሎም ቀዳማይ ተሓታቲ ያፌት ነይሩ ያፌት ጨካን ኣፍቃሪ ነታ ሕልፊ ስድራኣ ፀጋእ ከም ዝኾነ ኣሚና ዝቐረበቶ ዘይከም እምነታ ብክሕደት ደቢሱ እዚ ኩሉ ኣደራዕ ኣብ ነፍሳ ኣብ ስድራኣና ውሪድዎ ነታ ኣምንቲ ፍቃሪቱ ንዕኡ ናብ ልልያ መሰጋገሪ ዝኾነ ገንዘብ ንኽረክብ እዩ የሳን ናብቶም ጓሓላሉ ዝሸጣ ገባርእ ከይክንደይ ከይጠዕሞ ንሱ እውን መወዳእትኡስ እንድራር ዓሳታት ኮይኑ እዩ ዝኸበርኩም ተኸታተልቲ ሽጋይ ኢንተርቴይንመንት ስለቲ ምክታልኩም ብልቢ እንዳመስገና ኣብ ዝቕፅል ብኻልእ ትሕዝቶ ክሳብ ንራኸብ ሰላም ቅነ